ኤርትራ ኣብ ኣኼባ ሚኒስትራት ሃገራት ኣፍሪቃ ካሪቢያንን ፓሲፊክን ሉዓላውነትን ግዝኣታዊ ሓድነትን ሃገራት ሙሉእ ብሙሉእ ክኽበር ኣብ ክልታዊ ዝምድናታት ድማ ሃገራት ካብ ምጥቃም ሓይልን ምፍራሕን ክግታኣ ጻውዒት ኣቕሪባ ኤርትራ ነዚ ጻውዒት ዘቕረበት ካብ 12 ክሳብ 14 ታሕሳስ ኣብ ርእሰ ከተማ ቤልጅየም ብራስለስ ኣብ ዝተቃንዐ መበል 120 ኣኼባ ሚኒስትራት ኣባል ሃገራት ውድብ ኣፍሪቃ ካሪቢያንን ፓሲፊክን ብመንገዲ ናይ ሕብረት ኣፍሪቃን ሃገራት ቤኔሉክስን ኣምባሳደራ ነጋሲ ካሳ ዝተመርሐ ልኡኽ ጌራ ድሕሪ ምስታፍ እዩ ኣብቲ ኣኼባ ከዓ ልኡኽ ናይ ኤርትራ ኣብ ሓያሎ ኣባል ሃገራት ውድብ ኣፍሪቃ ካሪቢያንን ፓሲፊክን ተስገዲዱ ዘሎ በይናዊ እጋዳታት ክለዓል ክጽውዕ እንከሎ ንብዙሓዊ ምትሕግጋዝ ብዝምልከት ተሳትፎን ተጠቃምነትን ኣባል ውድብ ኣፍሪቃ ካሪቢያንን ፓሲፊክን ኣብ ዓለማዊ መድረኻት ትሑት ከም ዘሎ ብምሕባር ኣብ መጻኢ ማዕረዋንነት ተሳትፎን ረብሓን ንምርግጋጽ ቀጻሊ ጻዕሪ ከም ዘድሊ ገሊጹ መወዳእታ ልኡኽ ኤርትራ ኣብ ዝሓለፈ ወርሒ ጥቅምቲ ኣብ ኒውዮርክ ኣብ ዝተጋብአ ሓፈሻዊ ኣኼባ ውድብ ሕብራት ሃገራት ብኣባል ሃገራት ውድብ ኣፍሪቃ ካሪቢያንን ፓሲፊክን ኤውሮጳዊ ሕብረትን ዝቐረበ ንብዙሓዊ ምትሕግጋዝ ዝምልከት ሓበራዊ መርገጺ ኣብ ባይታ ክስርሓሎ ኣተሓሳሲቡ ከም ዝፍለጥ ኤርትራ ምስ ኢትዮጵያ ኣብ ዲፕሎማስያዊ ወጥሪ ኣትያትሎ ኣብ ዘላ እዋን ኣብ ዝተፈላለየ ኣህጉራዊ ኣኼባታት ሉዓላውነትን ግዝኣታዊ ሓድነትን ክኽበር ጻውዒት እተቕርብ ዘላ ኮይና ሕጂ እውን ኣብዚ ኣብ ቤልጅየም ተኻይዱ ዘሎ ኣኼባ ሉዓላውነትን ግዝኣታዊ ሓድነትን ሃገራት ሙሉእ ብሙሉእ ክኽበር ኣብ ክልታዊ ዝምድናታት ድማ ሃገራት ካብ ምጥቃም ሓይልን ምፍራሕን ክግታኣ ጻውዒት ኣቕሪባ ትርከብ ብጀካ እውን ኤርትራ ነቲ ምስኪናት ትግራይ ብዝተሓዝ ብኣሜሪካ ተነቢርላ ዘሎ በይናዊ እገዳ ንኽልዓል ብተደጋጋሚ ኣብ እትጽውዓሉ ዘላ እዋን ኣብዚ ኣኼባ እውን ኣብ ሓያሎ ኣባላት ሃገራት ውድብ ኣፍሪቃ ካሪቢያንን ፓሲፊክን ተስገዲዱ ዘሎ በይናዊ እገዳታት ክልዓል ጸዊዓላ ኣብ ሱዳን ኣብ ዝግበር ዘሎ ኩናት ሓድሕድ ሓይልታት ቁልጡፍ ደገፍ ሕጂ እውን ብድሮናት ዝተሰነየ መጥቃዕቲ ኣብ ከተማታት ካርቱምን ፖርት ሱዳንን ፈጺሙ ምህላውን ብሰንኩ ድማ መስመር ሓይሊ ኤሌክትሪክ ከም ዝተጎድአ ተገሊጹ ብሰንኪ ናይ ሓይልታት ቁልጡፍ ደገፍ ናይ ድሮናት መጥቃዕቲ ኣብ ከተማታት ፖርት ሱዳንን ካርቱምን ኣብ ልዕሊ ሲቪላውያን ሞት ዘስዓበ ዕንወት ከጋጥም እንከሎ ናይ ጸዓት መደበራት ድማ ከም ዝተሃርመ ተሓቢሩሎ ሓይልታት ቁልጡፍ ደገፍ ብሰብ ኣልቦ ነፈርቲ ንቐንዲ መመንጨዊ ጸዓት ፖርት ሱዳንን ካርቱምን እዮም ዕላማ ዝገበርዎ በዚ ድማ ሓይሊ ኤሌክትሪክ ብምቁራጹ እተን ክልተ ዓበይቲ ከተማታት ከጽልምታት ተገዲደን ከም ዝነበራ እውን ተሓቢሩሎ ቀዳይ ሚኒስትር ሃገረ ህንድ ነራንድራ ሞዲ ናብ ኢትዮጵያ መብጻሕ ኣብ ዝገበረሉ እዋን ቀዳይ ሚኒስትር ኢትዮጵያ አብይ አሕመድ ንምብጻሕ ናይ መራሒ ህንድ ኣመልኪቱ ኣብ ዘርግሖ ክልተ ናይ ቅድም ስልጣነታት ሓደ ስትራቴጂካዊ ራእይ ዝብል ኣርእስቲ ዘለዎ ቪድዮ ንካርታታት ኤርትራን ገለ ክፋል ሶማልን ጅቡትን ኣብ ካርታ ኢትዮጵያ የሕዊሱ ዘርኢ ቪድዮ ብምዝርግሑ ኣብ ማሕበራዊ ገጻት ኢንተርኔት ብኤርትራውያን ከምኡ ድማ ብሶማላውያንን ጅቡታውያንን ነቐፌታ ክቐርብ ተራእይሎ አብይ አሕመድ ኣብታ ዘርግሓ ቪድዮ ኢትዮጵያ ዶባታ ካብቲ ሕጂ ዘለዎ ወጻኢ ንጅቡቲ ገለ ክፋል ሶማልን ገለ ክፋል ኤርትራን ሸፊኑ እንከሎ ይዝረአ ከም ዝፍለጥ ኤርትራን ኢትዮጵያን ኣብ እዋን በተደጋጋሚ ኣብ ናይ ቃላት ኩናት ተጸሚደን ዝርከባ ኮይነን በሰንከ ተፈጢሩ ዘሎ ዲፕሎማስያዊ ወጥሪ ድማ እተን ክልተ ሃገራት ናብ ዳግማይ ኩናት ከየምርሓዩ ተሰጊኡ ዘሎ ብክልቲኦም ወገናት ብዛዕባ ዝግበር መግለጺታት ግብረ መልሲ ክወሃብ ጸንሐ ኮይኑ ሕጂ ድማ ቀዳይ ሚኒስትር ኢትዮጵያ ንብዙሓት ኤርትራውያን ኣቆጢዑ ዘሎ መልክዕ ንካርታ ኤርትራ ዝሓወሰ ካርታ ኢትዮጵያ ዘርኢ ቪድዮ ይዘርጊሕ ዘሎ ከም ዝፍለጥ ቀዳይ ሚኒስትር ኢትዮጵያ አብይ አሕመድ ኣብ ዝሓለፈ ዓመታት ብተደጋጋሚ ሃገሩ ኣፍ ደገ ባሕሪ ከም ዝግብኣ ክዛረብ ጸንሐ ኮይኑ ኣብ ግዜ ምምራቕ ዓብይ ገድብ ሕዳሰ ድማ ቅድሚ 3 ዕቑድ ዝተፈጸመ ጌጋ ክእረም ይክብል ተዛሪቡ ነይሩ ኣብ ኢትዮጵያ ንሓንቲ ሰራሕተኛ ባንክ በመቕታል ዝተጠርጠረ ውልቀ ሰብ ብፖሊስ ይድለ ከም ዘሎ ተገሊጹ እታ ግዳይ ኣብ ከባቢ ኣዲስ ኣበባ ኣብ ዝርከብ ሰንዳፋ ኣዳነች ኩምሳ ዝተባህለ ሰራሕተኛ ባንክ ንግዲ ኢትዮጵያ ከም ዝነበረት እውን ተሓቢሩሎ ሓላፊ ክፍሊ መርመራ መደበር ፖሊስ ሰንዳፋ ክልል ኦሮሚያ ኣብ ዝሃቦ መግለጺ እቲ ቅትለት ብሶኒ ከም ዘጋጠመ ይሓቢሩ ንሱ ኣብ ዘረብኡ ኣብ ሰንዳፋ ከተማ በከ ናብ ጎመጣ ዝተባህለ ከባቢ ተወሲዳ ምሸት ሰዓት 3 እቲ ቅትለት ተፈጺሙ ክብል እዩ ኮማንደር ነጋቶ
ኣለሙ ዝሓበረ እቲ ጥርጡር ቅድሚ ሕጂ ናብ ቦታ ስራሓ ብምኻድ የፈራርሓ ከም ዝነበረ ስድራኣን መተዓቢታን ሓቢሮም ኣለዉ ሓደ ሽሙ ክግለጽ ዘይደለየ ዘመዳ እታ መዋቲት ንስድራኣ መፈራሕ ይበጽሓ ከም ዘሎ ሓቢራ ምንባራ ክሕብር እንከሎ ኣብታ ዝተቐትለትላ መዓልቲ ድማ ኣብ ኣዲስ ኣበባ ሜክሲኮ ኣብ ዝርከብ ባንኪ ንግዲ ስልጠና ወሲዳ እናተመልሰት እቲ ፍጻመ ከም ዘጋጠመ ይገሊጹ ኣብታ ምሸት ከዓ ናብ ሰባት ቴሌፎን ትድውል ምንባራ እውን ተሓቢሩሎ ኣዳነች ኣብ ባንኪ ንግዲ ኢትዮጵያ ጨንፈር ኣለልቱ ን3 ዓመት ከም ስርሕትን ኣብ ትውልድ ዓዳ ምዕራብ ወለጋ እውን ንዓመታት ኣብ መንግስታዊ ስራሕ ከም ጸንሐትን መተዓቢታ ሓቢሮም ድሕርቲ ኣብ ልዕሊኣ ተፈጺሙ ዘሎ ቀትለት ድማ እቲ ዝተረኽበ ኣካል ሬስኣ ብዙሕ ከም ዘይኮነ እቲ እንኮ ዝተረኽበ ጥራይ ብኣንሶላ ተጠቕሊሉ ተቐቢሩ ከም ጸንሐን ንዓኣ ንምቕባር ኣብ ዝተዳለወ ሳንዱቕ ሬሳ ድማ ኣካላ ስለ ዘይተረኽበ እቲ ዝተረኽበ ንእሽተይ ክፋል እቲ ሳንዱቕ ክብደት ክህልዎ ተባሂሉ ፍርቁ ብሑጻ ከም ዝተመልአ እውን ተሓቢሩሎ በዚ ኸ ኣብ ኢትዮጵያ ጉዳይ ናይዛ ሰራሕተኛ ባንኪ ነበር ቀታሊ ናይታ ሬስኣ ብዝብኢ ዝተበልዐ ግዳይ ይድለ ኣሎ ብዝብል ኣርእስቲ ዜናታት ይስርሓላ እዩ ዘሎ እቲ ጥርጡር ነባራ ኣዲስ ኣበባ ስለ ዝኾነ ስድራ ኣለዎ ብምባል ኣብቲ ንሳእ እትሰርሓሉ ከባቢ ፕሮጀክት ኮንስትራክሽን ስለ ዝነበሮ ይመላለስ ከም ዝነበረ እውን ተገሊጹሎ ቅድሚ ነቲ ቅትለት ምፍጻሙ ብማስክን ጸሊም መነጸርን ተሸፊኑ ክምርዓወ ወኪየ ኢሉ የፈራርሓ ከም ዝነበረ እውን ተሓቢሩ ፖሊስ ኣብ ዝሃቦ ሓበሬታ መርመራታት ፖሊስ እቲ ጸጋየ ኣሰለፈው ዝተባሃለ ጥርጡርን ኣዳነችን ኣብ ፍቕራዊ ርክብ ከም ዝነበሩ ከም ዘመልክት ሓቢሩ ይዝርከብ ንኣዳነችን ስድራኣን ብቐረባ ዝፈልጥ ምንጭ ግን ርክብ ከም ዘይነበሮም ይሓቢር ዘሎ ብተደጋጋሚ ክምርዓወ ከይሉ የፈራርሓ ከም ዝነበረ ግን ኣስሚሩሎ ፖሊስ ግን ኣብታ ቅትለት ዝተፈጸመትላ መዓልቲ እቲ ጥርጡርን ኣዳነችን ኣብ ሆቴል መግቢ ኣዚዞም ከም ዝነበሩ ተዛሪቦ ፖሊስ ኣብ ዝሃቦ መግለጺ ኣብ ሆቴል ሮሰን መግቢ ኣዚዞም ነይሮም ንሳ ነቲ መግቢ ከይበልዐት ካብቲ ሆቴል ምስ ወጸት እቲ ጥርጡር ብመኪና ተኸቲልዋ ብድሕሪኡ ናብ ከባቢ ጎመጣ ወሲዱ ብጥይት ቀቲልዋ ኢሉ ጎመጣ ካብ ከባቢ ሰንዳፋ ወፂኢልካ ዝርከብ ከባቢ እዩ ሓደ መተዓቢታ ኣብ ዝሃቦ ሓበሬታ ድማ ኣዳነች ኢደይ ክሓጽብ ብምባል ካብቲ ሆቴል ክትሃድም ያፈቲና እቲ ጥርጡር ግን ደድሕሪኣ ከም ዝኸደ ወሲኹ ሓቢሩ እቲ ጥርጡር ነቲ ቅትለት ምስ ፈጸመ መኪንኡን ነቲ ብሮቱን ኣብ ከተማ ኣለልቱ ደርቢዩ ከም ዝተሰወረ እውን ሓላፊ ፖሊስ ሓቢሩሎ ኣብታ መኪና ደምን ብረትን ተረኺቡ እዚ ድማ እቲ ቅትለት ኣብ መኪና ከም ዝተፈጸመ ዘመልክት ይክብል እውን ሰበስልጣን ፖሊስ ገሊጾም ኣለዉ ብተወሳኺ እቲ ጥርጡር ነታ ግዳይ ድሕሪ ምቕታሉ ሬሳ ደርቢዩ ከም ዝኸደን እቲ ሬሳ ብዝብኢ ከም ዝተበልዐን ኣብርሂ ኣብቲ ከባቢ ድምፂ ጠያይ ዝሰምዑ ሰባት ሓበሬታ ከም ዝሃቦ ዝገለጸ ፖሊስ ዘረኸቦ መኪና ምስቲ ሕብረተሰብ ዝሃቦ ሓበሬታ ተመሳሳሊ ምዃኑ እውን ገሊጹሎ ካብ ዝብኢ ዝተረፈ ሬሳ ናይታ ግዳይ ንምርመራ ናብ ሆስፒታል ቅዱስ ጳውሎስ ተወሲዱ ዝነበረ ኮይኑ ድሕሪ ድማ ሳንዱቕ ሬሳ ክብደት ክውስኽ ተባሂሉ ምስ ሑጻ ተሓዊሱ ክትቅበር ከም ዝተገብረ ተፈሊጡሎ ፖሊስ ነቲ ጥርጡር ኣብ ትሕቲ ቀይዲ ንምእታው ኣብ ሓያል ድልያ ተዋፊሩ ይዝርከብ ኣብ ዝሓለፈ ወርሒ ሕዳር ንዓለም ለኻዊ መዓልቲ ምውጋድ ዓመፅ ኣብ ልዕሊ ደቂ ኣንስትዮ ብዝምልከት ወፂኡ ኣብ ዝነበረ ጸብጻብ ውድብ ሕብራት ሃገራት ኣብ ዓለም ኣብ ነፍሲ ወከፍ 10 ደቂቕ ሓንቲ ጓል ኣንስተይቲ ብእትፈልጦ ሰብ ከም እትቕተል ጠቒሱ ነይሩ እዩ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም